ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ኬንያ ክበጽሕ ምዃኑን ብወገን ኬንያ ኣቖጢዕዎ ዝነበረ ዛዕባ ብዝምልከትን ወፂኡ ዘሎ ዜና፣ ኣሜሪካን ዓባይ ብሪጣንያን ኣብ ልዕሊ ሑቲ ሓድሽ መጥቃዕቲ ምጅማረን፣ ኣብ ክልል ኣምሓራ ዝፍጸም ዘሎ ዘይሕጋዊ ቅትለት ደው ክብል ኣምነስቲ ኢንተርናሽናል ምሕታቱ፣ ዩክሬን ኣብቲ ምስ ሩስያ ትገብሮ ዘላ ኲናት ክንደይ ዝኣኽሉ ሰራዊት ከም ሰኣነት ብዕሊ ምግላጻን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሚኒስትሪ ምክልኻል ሕቡራት መንግስታት ኣሜሪካ ወይ ፔንታጎን ነፈርቲ ውግእ ኣሜሪካን ዓባይ ብሪጣንያን ኣብ የመን ኣብ ዝርከብ 18 ቦታታት ሑቲ መጥቃዕቲ ከም ዘካየዳ ገሊጹ። እዚ ከምዚ ዓይነት ሓበራዊ ስርሒት ናይተን መሓዙት ሃገራት ንራብዓይ ግዜ እዩ ዝካየድ ዘሎ። ኣሜሪካ እቲ ብቐዳም ዝተፈጸመ መጥቃዕቲ ኣብ ልዕሊ መኽዘናት ሰብ ኣልቦ ነፈርቲ፣ ስርዓታት ምክልኻል ኣየር፣ ራዳርን ሄሊኮፕተር ናይቲ ዕጡቕ ዕላማ ዝገበረ ምዃኑ ትገልጽ። ዓባይ ብሪጣንያ እተን መሓዙት ሃገራት ዓቕሚ ሑቲ ዝያዳ ንምድኻም ከም ዝሰርሓ ገሊጻ ኣላ። ብኢራን ዝድገፉ ዕጡቓት ሑቲ ኣብ ልዕሊ መራኽብ ኣብቲ ኣገዳሲ መስመር ንግዲ ቀይሕ ባሕሪ ቀጻሊ መጥቃዕቲ ይፍጽሙ እዮም ዘለዉ። ርእሰ ከተማ የመን ሰንዓ ሓዊሱ ሰፊሕ ክፋል የመን ዝቆጻጸሩ ሑቲ ነቲ ዝቕጽል ዘሎ ኲናት እስራኤልን ቃዛን ብምቅዋም ምስ እስራኤልን ምዕራባውያንን ርክብ ኣለወን ዝበልወን መራኽብ ዕላማ ክገብሩ ጸኒሖም እዮም። ኣብዚ እዋን እዚ ገለ ዓበይቲ ኩባንያታት መራኽብ ካብ ቀይሕ ባሕሪ ርሒቐን ብኻልእ ሸነኽ ክጓዓዛ ብምግዳደን ኣብ ዓለም ለኻዊ ቀረብ ከቢድ ምድንጓይን ምውሳኽ ወጻኢታትን የጋጥም ከም ዘሎ ይግለጽ። ፔንታጎን ኣብ ዘውጽኦ ሓበራዊ መግለጺ እቲ ብቐዳም ዝተጀመረ ሓድሽ መጥቃዕቲ ኣድላይን ተመጣጣንን መጥቃዕቲ ዝበሎ ኮይኑ፣ ብፍሉይ ኣብ የመን ሸውዓተ ቦታታት ን18 ዕላማታት ሑቲ ዕላማ ዝገበረ ከም ዝኾነ ገሊጹ። ብተወሳኺ ዕላማታት እቲ ወፍሪ መኽዘናት ትሕቲ መሬት ኣጽዋር ሑቲ፣ ሚሳይላት፣ ሰብ ኣልቦ ነፈርቲ፣ ስርዓታት ምክልኻል ኣየር፣ ራዳር ከምኡውን ሄሊኮፕተራትን ከም ዝኾነ ሓቢሩ ኣሎ። ካብ መፋርቕ ወርሒ ሕዳር ጀሚሩ ኣብ ልዕሊ ንግዳውያንን ናይ ሓይሊ ባሕርን መራኽብ ልዕሊ 45 መጥቃዕትታት ዝፈጸመ ሑቲ ንዓለም ለኻዊ ቆጠባ ከምኡ ድማ ንዞባዊ ጸጥታን ምርግጋእን ሓደጋ ዝፈጥር ኮይኑ ኣህጉራዊ መልሲ ክወሃቦ ይግባእ ክብል እውን ሚኒስትሪ ምክልኻል ኣሜሪካ ኣብ መግለጺኡ ሓቢሩ ኣሎ። እቲ መጥቃዕትታት ብደገፍ ኣውስትራልያ፣ ባሕሬን፣ ካናዳ፣ ዴንማርክ፣ ሆላንድን ኒውዚላንድን ከም ዝተኻየደ እውን መግለጺ ፔንታጎን ይሕብር። ሚኒስተር ምክልኻል ኣሜሪካ ሎይድ ኦስቲን ኣሜሪካ ከም ኣድላይነቱ ኣብ ሓደ ካብቶም ኣዝዮም ኣገደስቲ መስመራት ማይ ዓለም ንህይወትን ናጻ ዋሕዚ ንግድን ንምክልኻል ስጉምቲ ካብ ምውሳድ ድሕር ከም ዘይትብል ኣስሚሩሎ። ሚኒስተር ምክልኻል ዓባይ ብሪጣንያ ግራንት ቻፕስ ብወገኑ ህይወት ባሕርን ድሕነት ጉዕዞ ባሕርን ንምሕላው ግዴታና እዩ፣ ስለዚ ድማ ሮያል ሓይሊ ኣየር ኣብ የመን ኣብ ልዕሊ ወተሃደራዊ ዕላማታት ሑቲ ኣብ ራብዓይ ማዕበል መጥቃዕቲ ተዋፊሩ ኣሎ እዩ ኢሉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ፕሬዚደንት ኬንያ ዊልያም ሩቶ ናብ ስልጣን ካብ ዝመጽእ ኣትሒዙ እንትርፎ ኣብታ ዊልያም ሩቶ ስልጣን ዝተቐበለላ መዓልቲ ብኣካል ናብ ኬንያ መብጽሑ ናብ ኬንያ ዝኾነ ይኹን መገሻታት ከይገበረ ድሕሪ ምጽናሕ ንመጀመርታ እዋን ኣብዚ ሰሙን ናብ ኬንያ ዕላዊ ምብጻሕ ክገብር ምዃኑ ተገሊጹ። ሓንቲ ኔሽን እትበሃል ኣፍሪቃዊ ዜናታት እትዝርግሕ መርበብ ሓበሬታ ዘርጊሓቶ ኣብ ዘላ ዜና ክልተ ዲፕሎማስያውያን ምንጭታታ ከም ዝሓበርዎ ኣብ መንጎ ኢትዮጵያን ኬንያን ዘሎ ዝምድና እንዳተመሓየሸ ይመጽእ ከም ዘሎ ምልክታት ከም ዘሎ ከም ዝሓበርዋን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድማ ድሕሪ እታ ሩቶ ስልጣን ክርከብ እንከሎ ናብ ኬንያ ዝገበራ ምብጻሕ ናብ ኬንያ ልኡኻት ጥራይ ክሰድድ ድሕሪ ምጽናሕ ሕጂ ንመጀመርታ እዋን ምስ ፕሬዚደንት ኬንያ ዊልያም ሩቶ ብኣካል ንኽራኸብ ናብታ ሃገር ክገይሽ ምዃኑ እያ ገሊጻ። ብመሰረት ነዛ ማዕከን ሓበሬታ ዝሃበ ሓደ ዲፕሎማሰኛ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ኬንያ ምብጻሕ ኣቋሪጽዎ ዝነበረ መንግስቲ ኬንያ ኣብ ጉዳይ ውግእ ትግራይ ንመንግስቲ ፈደራል ኢትዮጵያ ከይሓበረ ከም መንጎኛ ኮይኑ ክሳተፍ ሓሳብ ብምቕራቡን ከምኡ ድማ ዘተ ክግበር ብንጡፍ ብምስርሑ ከም ዝኾነ፣ ይኹን እምበር ፕሬዚደንት ኬንያ ናብ ኢትዮጵያ ብምጋሽ ትካል ቴሌፎን ሳፋሪኮም ስርሑ ኣብታ ሃገር ንኽጅምር ኣብ ናይ ምምራቕ ስነ ስርዓት ድሕሪ ምስታፉ ከምኡ ድማ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ምዝራቡ እቲ ዝነበረ ወጥሪ ቁሩብ ከም ዝሃድአን ኣብዚ እዋን ድማ ዝምድና ክልቲአን ሃገራት እንዳተመሓየሸ ይመጽእ ብምህላው ኣብይ ኣሕመድ ኣብዚ ሰሙን ናብታ ሃገር ምብጻሕ ከካይድ ምዃኑ እያ እዛ ማዕከን ጸብጺባ ዘላ። ሓደ ካብዞም ነዛ ማዕከን ሓበሬታ ዝሃቡ ዲፕሎማሰኛታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኬንያ ኣብ ግዜ መሪሕነት ኡሁሩ ኬንያታ ብዘይ ኣፍልጦ ኣብ ጉዳይ ኲናት ትግራይ ከም መንጎኛ ኮይና ክትቀርብ ተበግሶታት ምውሳዳ ኣመና ኣቖጢዕዎ ከም ዝነበረ፣ ይኹን እምበር ፕሬዚደንት ሩቶ ናብ ስልጣን ድሕሪ ምምጻእ ቀስ ብቐስ ናይ ርክብ መስመራት ብምኽፋት ብዛዕባ መርገጺ ኬንያ መብርሂ ድሕሪ ምሃብ እቲ ዝምድና ክመሓየሽ ጀሚሩ ምህላው እቲ ዲፕሎማሰኛ ከም ዝሓበረ እያ እዛ ማዕከን ጽሒፋ ዘላ። ፕሬዚደንት ግብፂ ዓብዱልፈታሕ ኣልሲሲ ብዝገበረሉ ዕድመ ኣብቲ ሃገር ምብጻሕ ዘካይድ ዘሎ ፕሬዚደንት ኢሳያስ ኣብ ታሪኻዊ ቦታታት ግብፂ በጺሑ ክብል ሚኒስትሪ ዜና ኤርትራ ጸብጺቡ። ብመሰረት እቲ ሚኒስትሪ ዜና ኤርትራ ወፂኡ ዘሎ ሓበሬታ ድማ እቲ ምብጻሕ ናብ ሃገራዊ ቤተ መዘክር ግብፅን ከምኡ ድማ ካልኦት ታሪኻውያንን ሃይማኖታውያንን ቦታታት ኣብ ርእሰ ከተማ ግብፂ ካይሮ ዘጠቓለለ ከም ዝኾነ እውን ተገሊጹ ኣሎ። ኣብቲ ምብጻሕ ንናይ ኤርትራ ልኡኽ ሚኒስተር ሃብቲ ማይ ግብፂ ዘሰነዮ ኮይኑ ብናይ ግብፂ ሰበ ስልጣን እቲ ቤተ መዘክርን ታሪኻዊ ቦታታትን ድማ ሰፊሕ መብርሂ ከም ዝተዋሃቦም እውን ተሓቢሩ ኣሎ። ብመሰረት ሚኒስትሪ ዜና ኤርትራ ዘርጊሕዎ ኣብ ዘሎ ሓበሬታ ኣብ ፈላም ርክብ ፕሬዚደንትታት ኢሳያስን ኣልሲስን ኣብ ምምዕባልን ምዕማቕን ክልተኣዊ ዝምድናታትን ሽርክነታዊ ምትሕግጋዝን ከምኡውን ሓበራዊ ኣገዳስነት ዘለዎ ዞባውን ኣህጉራውን ጉዳያትን ምዕባለታትን ዘተ ከም ዝተኻየደ እዩ ተገሊጹ። ዓለም ለኻዊ ተጣባቂ ሰብኣዊ መሰላት ኣምነስቲ ኢንተርናሽናል ምስቲ ኣብ ክልል ኣምሓራ ዘሎ ግጭት ተተሓሒዙ ሰራዊት ምክልኻል ኢትዮጵያ ኣብ ልዕሊ ሰላማውያን ሰባት ዝፍጽምዎ ዘለዉ ዝበሎ ዘይሕጋዊ ቅትለት ደው ክብልን ኣብቲ ተግባር ዝተሳተፉ ኣካላት ናብ ሕጊ ክቐርቡን ጸዊዑ። ኣምነስቲ ኢንተርናሽናል ሎሚ ኣብ ዘውፅኦ ሓጺር ጸብጻብ ኣብ ርእሰ ከተማ ክልል ኣምሓራ ባህር ዳር ኣብ ልዕሊ ሰላማውያን ሰባት ተፈጺሙ ዝበሎ ቅትለት ክጠቅስ እንከሎ ዝወረደ ጉድኣት ረኺበዮ ምስ ዝበሎ መረዳእታ ኣተሓሒዙ እዩ ኣቕሪቡ። ብፍላይ ኣብተን ቀዳሞት ኣዋርሕ ናይቲ ግጭት ኣብ ከተማ ባህር ዳርን ከባቢኡን ብሓይልታት ምክልኻል ካብ ፍርዲ ወጻኢ ቅትለት ከም ዝተፈጸመ ኣምነስቲ ጠቒሱ። ኣብ ገለ ኣጋጣሚታት ስድራ ቤት ሬሳታት ምዉታት ከየውፅኡን ከይቀብሩን ተኸልኪሎም ክብል እውን ከሲሱ። መንግስቲ ፌደራል ግን ነዚ ክሲ ዛጊት መልሲ ኣይሃበሉን ኣሎ። ኣብቲ ጸብጻብ ሓይልታት ጸጥታ ኣብ ዝሓለፈ ዓመት ኣብ ነሓሰ ኣብ ቀበሌ 08 ኣብ ክልተ ከባቢታት ኣብ ልዕሊ ሽዱሽተ ሰባት ካብ ፍርዲ ወጻኢ ተፈጺሙ ዝበሎ ቅትለት ኣስፊሩ ኣሎ። ኣብ መጀመርታ ጥቅምቲ ድማ ሴባ ታሚት ኣብ ዝተባህለ ቦታ ካልኦት ሽዱሽተ ሰባት ከም ዝተቐትሉ እውን ኣመልኪቱ። ኣምነስቲ ኢንተርናሽናል ኣብ ክልል ኣምሓራ ኣብ መንጎ ሓይልታት ፌደራልን ዕጡቓት ፋኖን ንኣዋርሒ ዝጸንሐ ግጭት ሲቪላውያን ሰባት ግዳይ ይገብር ከም ዘሎ ብምጥቃስ ጥሉል ሓበሬታ ንምርካብ ዕንቅፋታት ከም ዘሎ እውን ወሲኹ ሓቢሩ። እቲ ግጭት ኣብ ሰብኣዊ መሰላት ዘስዕቦ ዘሎ ጽልዋ ንምርዳእ ምቁራጽ መስመራት መራኸቢታትን ኣዋጅ ህጹጽ እዋንን ኣብ ናጽነት ምዝራብ ጽልዋ ብምፍጣሩ ሓበሬታ ክወጽእ ይድንጉ ከም ዘሎ እውን ሓቢሩ። ብመሰረት ተጸዋዒ ቀርኒ ኣፍሪቃ ኣምነስቲ ኢንተርናሽናል ስዑድ ኑር ኢንተርኔት ኣብ ዝቋረጸሉ ኩነታት ዝያዳ ጥንቃቐ ዝሓትት ምዃኑን ኣብቲ ክልልን ሃገርን ምስ ወተሃደራዊ ግጭታት ዝተኣሳሰር ግህሰት ሰብኣዊ መሰላት ክንከታተሎ ክንቅጽል ኢና ኢሉ። ብመሰረት ኣምነስቲ ዝኣከቦ ሓበሬታ እቲ ካብ ፍርዲ ወጻኢ ዝፍጸም ቅትለት ብህይወት ናይ ምንባር መሰል ዝጥሕስ ኮይኑ እዚ ድማ ብመሰረት ዓለም ለኻዊ ሕጊ ከም ገበናት ኩናት ዝቑጸር እዩ ኢሉ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ መንጎ ሩስያን ዩክሬንን ንክልተ ዓመታት ቀጺሉ ዘሎ ኩናት መበል ካልኣይ ዓመቱ ኣብ ዘብዓለ ብወገን ዩክሬን 31,000 ወተሃደራት ህይወቶም ከም ዝሰኣኑ ኣፍሊጡ። እቲ ፕሬዚደንት ዋላ እኳ ቁጽሪ ዝሞቱ እንተገለጸ ንዝቕጽል ወተሃደራዊ ውጥን ናይ ሩስያ ክጠቅም ስለ ዝኽእል ግን ብዝሒ ውጉኣት ወተሃደራት ከም ዘይገልጽ ሓቢሩ። ሰብ መዚ ዩክሬን ቁጽሪ ዝሞቱ ክዝርግሑ ዘይተለምደ ኮይኑ ካብ ካልኦት ምንጭታት ዝመጽእ ግምታት ድማ ኣዝዩ ዝለዓለ እዩ። ዩክሬን ቁጽሪ ዝሞቱ ዘፍለጠት ሚኒስተር ምክልኻል ዩክሬን ምዕራባውያን ኣብቲ ሃገር ዝገብርዎ ዘለዉ ሓገዝ ምድንጓዩ ህይወትን መሬትን ይጠፍእ ከም ዘሎ ድሕሪ ምግላጽ እዩ። ፕሬዚደንት ዘለንስኪ ትማሊ ሰንበት ኣብ ዝሃቦ መግለጺ ሩስያ ንዝጠቐሰቶ ዝተጋነነ ኣሃዛት ምዉታት ዩክሬን መልሲ ምሃብ ምዃኑ ተገሊጹ። ኣብዚ ኩናት 31,000 ወተሃደራት ዩክሬን ህይወቶም ስኢኖም እዮም። ከምቲ ፑቲንን ካልኦትን ዝብልዎ 300,000 ወይ 150,000 ኣይኮነን። ነፍሲ ወከፍ ዝሰኣናዮ ሰብ ግን ንዓና ዓቢ ክሳራ እዩ ኢሉ። እቲ ፕሬዚደንት ብሓፈሻ ብዛዕባ ሃገሩ ኣብቲ ኩናት ዝሰኣነቶም ሰባት ክዛረብ እንከሎ ኣብቲ ብሩስያ ዝተጎብጠ ግዝኣታት ዩክሬን ብዓሰርታት ኣሽሓት ዝቑጸሩ ንጹሃን ዜጋታት ህይወቶም ከም ዝሰኣኑ እውን ገሊጹ። ኣብ ተመሳሳሊ እዋን ግን ትኽክለኛ ቁጽሮም ከም ዘይፍለጥ ሓቢሩ ኣሎ። ኣብቲ ሩስያ ጎቢጣ ሒዛቶ ዘላ ገለ ክፋላት ዩክሬን ክንደይ ከም ዝሞቱ፣ ክንደይ ከም ዝተቐትሉ፣ ክንደይ ከም ዝተሳቐዩ ወይ ክንደይ ከም ዝተሰዱ ኣይፈልጥን እየ ኢሉ። ቅድሚ ገለ ኣዋርሕ ሰበ ስልጣን ኣሜሪካ ቁጽሪ ናይቶም ዝሞቱ ወተሃደራት ዩክሬን 70,000፣ ዝቆሰሉ ወተሃደራት ድማ 120,000 ከም ዝኾነ ገሊጾም ነይሮም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።